ኣምላኽ ይኹን። ስም እግዚኣብሔር ዝተመስገነ ይኹን። ሎሚ ድማ እግዚኣብሔር ኣብ ዕድሜና እዚ መዓልቲ እዚ ወሲኹ ኣብ ኣጸዱ ተረኺብና ኣብ ዙርያ ቃሉ ኮይንና ቃሉ ክንሰምዕ ዕድል ስለ ዝሃበና እግዚኣብሔር ኣዚና ነመስግኖ። ሎሚ ዘገልገሉና መዘመራን እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና ቃል እግዚኣብሔር እቶም ንኽእል ሓፍ ክንብል ኢና፣ እቶም ዘይንኽእል ግን ደሓን ሓፍ ተዘይበልና። ዝሓለፈ ግዜ ዝጀመርናዮ ኣብ መልእኽቲ ዮሃንስ ማለት እዩ፣ ብዛዕባ ሕብረት ምስ ኣምላኽ ዘሎና ከመይ ክኸውን ከም ዝግብኦ ተዘራርብናሉ። ናብኡ ኢና ክንከይድ። ቀዳማይ ዮሃንስ፣ ቀዳማይ መልእኽቲ ዮሃንስ ቀዳማይ ምዕራፍ ሓጺር ምዕራፍ ስለ ዝኾነ፣ ብምሉኡ እቲ ምዕራፍ ከንብቦ እየ። ዳርጋ ብምሉኡ እቲ መልእኽቲ ካብ ምዕራፍ 1 ስጋዕ ምዕራፍ 5 ዘሎ እናዳህሰስናዮ ኢና ክንከይድ ማለት እዩ። ኣምላኽ ይመስገን። ኩላና ብሕብረት ኮይንና ክነንብብ ኢና። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተ ተመላለስና፣ ንሕሱ፣ ንሓቂ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና፣ ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተ ተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን ይብለና። ክብሪ ንኣምላኽ ይኹን። ጎይታ የሱስ ቃሉ ይኽፈተልና፣ ምግልሃት ቃሉ ይሃበና። ንነፍሲ ወከፍና ዝኸውን እግዚኣብሔር ብመንፈሱ ይዛረበና። ህይወትና ዝልውጥ፣ ኩነታትና ዝልውጥ ቃል ካብ እግዚኣብሔር ይምጽኣልና። እግዚኣብሔር ኣምላኽና ስጋን ደምን ጸጥ ይበል፣ መንፈስካ ግና ብምልኣት ኣብ ማእከልና ይስራሕ። ብስም የሱስ ኣሜን። ኩላና ኣብ ዘለናዮ ኮፍ ክንብል ኢና። መልእኽቲ ዮሃንስ እቲ ሕመረት መልእኽቱ፣ እቲ ቀንዲ መልእኽቱ እንታይ ከም ዝኾነ ኣብ ዝሓለፈ ተዘራሪብናሉ ኣለና። እቲ መልእኽቲ ናብ ሕብረት ዝጽውዕ መልእኽቲ እዩ። እቲ ናብ ሕብረት ዝጽውዖ መልእኽቲ ድማ ሓደ፣ ንሕና ምስ ኣምላኽ ግጡም ዝኾነ ሕብረት ክህልወና፣ ምስ ኣቦ፣ ምስ ወዲ፣ ምስ መንፈስ ቅዱስ ግጡም ዝኾነ ሕብረት፣ ከምቲ ጨንፈር ኣብ ጉንዲ ዝጸንዕ፣ ኣብ መንጎ ጨንፈርን ኣብ መንጎ ጉንድን ዘሎ ሕብረት፣ ከምኡ ዝዓይነቱ ሕብረት ምስ ኣምላኽ ክህልወና እዩ ዝነግረና። ብተወሳኺ ድማ ቀጺሉ ምስኡ ዝነግረና፣ ኣብ ንሓድሕድና ድማ ሕብረት ክህልወና፣ ጽኑዕ ሕብረት፣ ንጹህ ሕብረት፣ ተጉላባ ዘይብሉ ሕብረት፣ ቅኑዕ ሕብረት ከኣ ኣብ ንሓድሕድና ክህልወና እዩ ዝጽውዕ። ካብ መጀመርያ ኣትሒዙ ካብ ዘፍጥረት ዕላማ እግዚኣብሔር እንታይ ከም ዝኾነ ቀስ ኢልና ኣብ ዝሓለፈ ተንኪፍናዮ ኔርና። ሕጂ እውን መእተዊ ክኾነና ኣብኡ ክኸይድ እየ። ኣምላኽ ክጽውዓና ከሎ ብዕላማ እዩ ጸዊዕና። እቲ ዕላማ ጻውዒት ኣምላኽ ድማ ምስኡ ግጡም ሕብረት፣ ኮኖንያ ዝኾነ ሕብረት ምእንቲ ክህልወና እዩ። እቲ ሕብረትና ንዕኡ በእምሮ ጥራይ ዘይኮነስ፣ ንእግዚኣብሔር ኣምላኽ ብውሽጢ መንፈስና ምእንቲ ክንፈልጦ እዩ። ብተመክሮ ንእግዚኣብሔር ምእንቲ ክንፈልጦ፣ ምስኡ ሕብረት ክንገብር እዩ እቲ ዕላማ ኣምላኽ። መጽሓፍ ቅዱስ ካብ ዘፍጥረት ጀሚሩ ክሳዕ ራእይ ዮሃንስ እንተተመልከትናዮ፣ እቲ ድልየትን ዕላማን ኣምላኽ እንታይ ከም ዝኾነ ከብርሃልና ከሎ፣ ሰብ ምስ ኣምላኽ ክነብርን ምስ ኣምላኽ ግጡም ዝኾነ ሕብረት ምእንቲ ክህልዎን እዩ ይብለና። ካብ ካልእ ፍጥረት ኩሉ ብመልክዕ ኣምላኽ ዝተፈጥረ ኣዳም ጥራይ እዩ። ኣምላኽ ከም ሰብ ገይሩ ዘፍቅሮ ካልእ ፍጥረት ኣብ ሰማይ ይኹን ኣብ ምድሪ ዋላ ሓደ የብሉን። ኣምላኽ ምስ ሰብ ዘለዎ ርክብ፣ ከም ምስ እንስሳ ዘለዎ ርክብ፣ ከም ምስ ካልእ ፍጥረታት ከዋኽብትን ጸሓይን ምድርን ዘለዎ ርክብ፣ ከም ምስ መላእኽቲ ኣብ ሰማይ ዘለዉ መላእኽቲ ከም ዘለዎ ርክብ፣ ከምኡ ኣይኮነን ምስ ሰብ ዘለዎ ርክብ። ምስ ሰብ ዘለዎ ርክብ ፍልይ ዝበለ እዩ። ንመላእኽቲ ከም መልክዑ ገይሩ ኣይፈጠሮም፣ ከም ምስሉ ገይሩ ኣይፈጠሮምን። ንምድሪ ከም መልክዑን ከም ምስሉን ገይሩ ኣይፈጠራን። ጸሓይን ወርሒ ከም መልክዑ ከም ምስሉ ገይሩ ኣይፈጠሮን። ከም መልክዑን ከም ምስሉን ገይሩ ዝፈጠሮ ንሰብ ጥራይ እዩ። ካብ ካልእ ፍጥረት ኩሉ ብመልክዕ ኣምላኽ ዝተፈጥረ ኣዳም ጥራይ እዩ። ኣምላኽ ከም ሰብ ገይሩ ዘፍቅሮ ካልእ ፍጥረት ኣብ ሰማይ ይኹን ኣብ ምድሪ የብሉን። ኣምላኽ ካብ መላእኽቲ ንላዕሊ ንሰብ ይፈትዎ። ኣምላኽ ካብ ጸሓይን ወርሕን ካብ ዘሎ ፍጥረት ኩሉ ንላዕሊ ኣምላኽ ንሰብ ይፈትዎ፣ ንሰብ የፍቅሮ። ብፍሉይ ዕላማ እዩ ፈጢርዎ። ፍሉይ እዩ ሰብ ኣብ ቅድሚ ኣምላኽ፣ ኣብ ዓይኒ ኣምላኽ። ክቡር እዩ ሰብ ኣብ ቅድሚ ኣምላኽ፣ ኣብ ዓይኒ ኣምላኽ። ስለዚ ፍሉይ ዝኾነ ፍቕሪ እዩ ንሰብ ዘለዎ ኣምላኽ። ፍሉይ ዝኾነ ፍቕሪ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ምእንቲ ከይጠፍእ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ ይብለና። ንዓለም ክሳዕ ክንድዚ ኣፍቀራ ክብለና ከሎ፣ ንዓለም ክብል ከሎ ንህዋ ኣይኮነን፣ ንፀሓይን ንወርሕን ንምድርን ኣይኮነን፣ ንመላእኽትን ንኻልኦትን ኣይኮነን። ንዓለም ክብል ከሎ ንሰብ። ኣምላኽ ማለያ ዘይብሉ ፍቕሪ እዩ ንሰብ ዘለዎ። ክቑጸር ዘይክእል፣ ደረት ዘይብሉ፣ ክልካዕ ዘይክእል ፍቕሪ እዩ እግዚኣብሔር ንሰብ ዘፍቀሮ። ካብ ፍጥረት ኩሉ ከም ንሰብ ገይሩ ዘፍቀሮ ኣምላኽ ንሰብ እዩ ብፍሉይ ፍቕሪ ኣፍቂርዎ። ኣምላኽ ምስ ኣዳም ዘለዎ ሕብረት ካብ ምስ ካልእ ዘለዎ ሕብረት ከዓ ኣዝዩ ዝተፈልየ እዩ። ሕብረት ምሳኻ ክገብር ይደሊ እግዚኣብሔር። ሕብረት ምሳኻ ክገብር ይደሊ። ብፍቕሪ ምስኡ ክትነብር ይደሊ። ሃዋርያ ዮሃንስ ክዛረብ ከሎ መልእኽቱ ኣብቲ ዳሕራይ፣ ኣምላኽ ቅድም ንዓና ኣፍቂሩና እሞ ንሕና ኸዓ ከምኡ ውሬታ ፍቕሩ ነፍቅሮ ኢና። ኣምላኽ ኣፍቂሩና እሞ ንሕና ኸዓ ውሬታ ፍቕሩ ነፍቅሮ ኢና ኢሉና ኣሎ። ስለዚ ኣምላኽ ንሰብ ኣዝዩ እዩ ዝፈትዎን ዘፍቅሮን። ከም ንሰብ ገይሩ ዘፍቅሮ ኣብ ሰማይ ኮነ ኣብ ምድሪ ካልእ ፍጥረት የለን። ኣምላኽ ምስ ኣዳም ዘለዎ ሕብረት ካብ ምስ ካልእ ዘለዎ ሕብረት ኣዝዩ ዝተፈለየ እዩ። ድሕሪ ውድቀት ኣዳም እውን እኳ እንተኾነ ኣምላኽ ንኣዳም ዝነበሮ ፍቕሪ ኣይተለወጠን። ኣምላኽ ስለ ዝወደቐ እኳ ኣምላኽ ፍቕሩ ኣይለወጠን። ፍቕሪ ኣምላኽ ኣይልወጥን እዩ። ኣዳም ሓጢኣት ገይሩ ካብ ኣምላኽ ወዲቑ ክንሱስ፣ እቲ ፍቕሪ ኣምላኽ ግና ንዘለኣለም ጸኒዑ ይነብር። ፍቕሪ ኣምላኽ ካብ ዘለኣለም ንዘለኣለም ዘይልወጥ ፍቕሪ እዩ። ፍቕሪ ኣምላኽ ኣይቅየርን እዩ። ኣምላኽ ንሰብ ምስ ኣፍቀሮስ ሓሳቡ ከም ገለ ኣይቀየረን። ሓሳቡ ዝቕይር ኣምላኽ ኣይኮነን። ኣምላኽ ናይ ኪዳን ኣምላኽ እዩ። ሓደ ግዜ ክምችኦ ከምዚ፣ ከይመችኦ ድማ ከምዚ፣ ሓደ ሲዝን ከም ካልእ፣ ሓደ ሲዝን ድማ ከም ካልእ ኣይከውንን እዩ። ቃል ኣምላኽ ክነግረና ከሎ እግዚኣብሔር እንታይ ኢሉና? እግዚኣብሔር ፍቕሪ እዩ። እግዚኣብሔር ፍቕሪ ምዃኑ ኣይልወጥን እዩ። ካብ ዘለኣለም ፍቕሪ እዩ። ንዘመናት ሕጂ እውን ካብ ወለዶ ንወለዶ ንዝመጽእ ዘመን እውን ንዘለኣለም እግዚኣብሔር ፍቕሪ እዩ። ፍቕሪ እግዚኣብሔር ኣይልወጥን እዩ። እግዚኣብሔር የፍቅረካ እዩ። እግዚኣብሔር የፍቅረኪ እዩ። እግዚኣብሔር የፍቅረና እዩ። ፍቕሩ ኸዓ ኣይልወጥን እዩ። ምሳና ሕብረት ክገብር ይጸሚ እዩ እግዚኣብሔር፣ ይምነ እግዚኣብሔር። እግዚኣብሔር ምሳኻ ክኸውን ይምነ፣ ምሳኻ ክዛረብ ይምነ፣ ይደልዮ፣ ይሃርፎ። እግዚኣብሔር ሕብረት ምስ ሰብ ክገብር ይሃርፎ። ምስ ካልእ ሕብረት ክገብር ኣይከኣለን። ምስ ሰብ ጥራይ እዩ ሕብረት ክገብር ዝደለየን ዝፈተወን፣ ንሰብ ስለ ዘፍቀሮ። ብሓጢኣት ምኽንያት እውን ኣዳም ወዲቑ ክንሱስ ናይ እግዚኣብሔር ፍቕሪ ግን ኣይተለወጠን። ንኣዳም ዘለዎ ፍቕሪ ብምኽንያት ሓጢኣትካስ ፍቕረይ ተቐይሩ እዩ ኣይበለን እግዚኣብሔር። ስለ ዝወደቕካስ ፍቕረይ ተቐይሩ እዩ ኣይበለን። ስቕ ኢሉ ፍቕሩ ይነድድ እዩ ነይሩ፣ ይነድድ። ካብ መጀመርያ ኣትሒዙ ምስ ነደደ ንሰብ ዘለዎ ፍቕሪ፣ ሓጢኣት ምስ ገበረ ኣዳም ምስ ወደቐ እውን እቲ ናይ እግዚኣብሔር ፍቕሪ ድሕሪ ደጊም ኢሉስ ኣይጠፍአን፣ ይነድድ ነይሩ። ክሳዕ ሕጂ ፍቕሪ ኣምላኽ ንሰብ ይነድድ ኣሎ። ፍቕሪ እግዚኣብሔር ኣብ ልቡ ይነድድ ኣሎ። እግዚኣብሔር ፍቕሩ ጃሕጃሕ ይብል ኣሎ። ፍቕሩ ዝተዓዛዘረ ፍቕሪ እዩ። መዐቀኒ ዘይብሉ ፍቕሪ ኣለዎ። ዘይውዳእ ፍቕሪ ኣለዎ። ፍቕሩ ኣይውዳእን እዩ። ፍቕሩ ኣይልወጥን እዩ። ናይ እግዚኣብሔር ፍቕሪ ኣይልወጥን። ነቲ ምኽንያት ውድቀት ኣዳም ዝተቋረጸ ሕብረት ምእንቲ ኣብ ዝነበሮ ክመልሶ ኢሉስ ነቲ ሓደ ወዱ ንየሱስ ክርስቶስ ናብ ምድሪ ለኣኾ። እቲ ሕብረት እኳ ብምኽንያት ሓጢኣት፣ ኣምላኽ ምስ ሓጢኣት ስለ ዘይነብር፣ ኣምላኽ ፍጹም ጽድቂ ስለ ዝኾነ፣ ፍጹም ጻድቕ ስለ ዝኾነ፣ ንበዳሊ ከም ንጹህ ክሪኦ ስለ ዘይክእል፣ ኣምላኽ ምስ ሓጢኣት ስለ ዘይነብር፣ ብምኽንያት ሓጢኣት እኳ እቲ ሕብረት እንተተቋረጸ፣ ብምኽንያት ኣዳም እኳ፣ ብምኽንያት ውድቀት ኣዳም ኣብ መንጎ ኣምላኽን ኣብ መንጎ ሰብን ጋግ እንተተፈጥረ፣ ምፍልላይ እንተኾነ፣ እቲ ናይ ኣምላኽ ፍቕሪ ግን ኣየቋረጸን። ምእንቲ ነቲ ጋግ ክዓብሶ፣ ምእንቲ ነቲ እተቋረጸ ሕብረት ኣብ ንቡር ክመልሶ፣ ነቲ ዘፍቅሮ ሓደ ወዱ፣ ሓለፋ ዘፍቅሮ ማለት እዩ። ሓደ ወዱ ብኡ ዝሰመርኩ ፍትው ወደይ፣ ዝፈትዎ ወደይ፣ የሱስ ክርስቶስ ወዲ ኣምላኽ፣ ነቲ እተቋረጸ ሕብረት ምእንቲ ሪስቶር ክገብሮ፣ ምእንቲ ኣብ ንቡር ክመልሶ፣ ነቲ እተፈጥረ ጋግ ምእንቲ ክሓትሞ፣ ነቲ ተቋሪጹ ዝነበረ ሕብረት ምእንቲ ክመልሶ ኢሉ ንወዱ ንየሱስ ክርስቶስ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእስ ንወዱ በጃ ክሳዕ ዝህብ በጃ ሂቡ ጎይታ ንወዱ፣ ነቲ ሓደ ወዱ። ነቲ ብሓጢኣት ምኽንያት ኣብ መንጎ ኣምላኽን ሰብን ዝተፈጥረ ጋግ ብመስዋእቲ ሞት በጃነት የሱስ ክርስቶስ ገይሩ ኣጋጠሞ። ኣምላኽ ካብ ኩሉ ፍጥረቱ ንላዕሊ ዘኽበሮን ዘፍቀሮን ፍጡር ወዲ ኣዳም ወይ ኣዳም ጥራሕ ከም ዝኾነ ነቕልበሉ። ኣያ እዚ ኣምላኽ ክፈትወኒ፣ ኣያ እዚ ኣምላኽ ክፈትወካ፣ ኣያ እዚ ኣምላኽ ከፍቅረካ፣ መንነትካ ብዘየገድስ፣ ኩነታትካ ብዘየገድስ፣ ድኻምካ ብዘየገድስ፣ ጻዕርኻ ብዘየገድስ፣ ውድቀትካ ብዘየገድስ፣ ዓሌትካ ብዘየገድስ እግዚኣብሔር የፍቅረካ እዩ። ናይ እግዚኣብሔር ፍቕሪ ሓለፋ ኣለዎ። ሰባት እንተጸልኡኻ፣ መሬት እንተጸበበት ከም ዕንቁ፣ ጸልማት እንተኾነ፣ ብዙሕ ነገራት ኣብቲ ከባቢኻ እንተኾነ፣ ብዙሕ ሽም ተወጸካ፣ ብዙሕ እንተኾንካ፣ እግዚኣብሔር የፍቅረካ እዩ። እግዚኣብሔር የፍቅረኪ እዩ። ፍቕሩ ኣይልወጥን እዩ። ፍቕሩ ኣይሃስስን እዩ። ፍቕሩ ዘላለማዊ እዩ። እግዚኣብሔር የፍቅረና እዩ። ዝሓደገና ክመስለና ከሎ፣ ዝተፈላለየ ነገር ክኸውን ከሎ፣ ኣደ ዶ ንውሉዳ ትርስዕ እያ ኢሉ እግዚኣብሔር። ኣደ ዶ ነቲ ዝጠቡ ውላዳ ክትርስዖ ይኾነላ እዩ። ንዝጠቡ ውላዳ ኣይትርስዖን እያ ኣደ። ምናልባት ሰብ ኮይና፣ ድኽምቲ ኮይና ክትርስዖ ትኽእል ይኸውን። ኣነ ግና ኣብ ኢደይ ወቂጠኪ እየ፣ ኣይርስዓክን እየ። ኣንቲ ጽዮን፣ ኣንቲ ኢየሩሳሌም ናተይ ኢኺ፣ ኣብ ኢደይ ኢኺ፣ ክርስዓኪ ኣይኮነለይን እዩ ኢሉ እግዚኣብሔር። ኣይርስዕን እዩ እግዚኣብሔር። ፍቕሩ ኣይልወጥን። ንሰብ ዘፍቀሮ ፍቕሪ ዘገርም እዩ። ሕጂ እውን እግዚኣብሔር ዝጸምኦን ዝጠምዮን ዝብህጎን ኩሉ ግዜ ሃረር ዝብሎን ሰብ ምስኡ ክኸውን፣ ሰብ ምስኡ ሕብረት ክገብር ከም ዝኾነ ነቕልበሉ። ንሰብ ክቡር ገይሩ ከም ዝፈጠሮ ኣብ መዝሙር ዳዊት 8 ካብ ጥቕሲ 4 ጀሚርና ክንርኢ ከለና፣ እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብሲ እንታይ እዩ? እቲ ንስኻ እትዝክሮ ሰብ፣ እግዚኣብሔር ክዝክረካ፣ እግዚኣብሔር ክሓስበካ፣ እግዚኣብሔር ክቆጽረካ፣ ንሰብ እትዝክሮ፣ ንሰብ እትሓስቦ፣ ንሰብ እትቆጽሮ፣ ንሰብ እተፍቅሮ፣ እቲ ሰብሲ እንታይ እዩ? ዝፍቀር ድዩ? ዝሕሰብ ድዩ? ኣምላኽ ግና ንስኻ ጻድቕ ከለኻ፣ ዓቢ ከለኻስ ንሰብስ ሓሲብካዮ፣ ዘኪርካዮ ንሰብ። ካብ መላእኽቲ ቁሩብ ኣንኣስካዮ፣ ብኽብርን ጌጽን ከኣ ከለልካዮ። ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ጌርካዮ። መሊሱ ኣብ መዝሙር ዳዊት 144 ጥቕሲ 3፣ ወእግዚኣብሔር፣ ሰብ እንታይ እዩ እትፈልጦ? ወዲ ሰብከ እንታይ እዩ እትዝክሮ? ኣብ እንግሊዝኛ፣ "Lord, what is man that you keep him in mind, or the son of man that you take him into account?" ክትጽብጽቦ፣ ክትቆጽሮ፣ ንሰብ ክትሓስቦ፣ ኣብ ኣእምሮኻ ክትዓቁሮ፣ ብዛዕባኡ ክትሓስብሲ ሰብ እንታይ እዩ? ንስኻ ኣምላኽ፣ ዓቢ ኣምላኽ፣ ኩሉ ትኽእል ኣምላኽ፣ ንሰብ ኣብ ኣእምሮኻ ትሓስቦ፣ ብዛዕባ ሰብ ትሓስብ፣ ንሰብ ኣብ ልብኻ ትቋጽሮ፣ ንሰብ ኣብ ኣእምሮኻ ትቋጽሮ፣ ንሰብ ትዝክሮ። ሰብ እንታይ እዩ? እግዚኣብሔር ማዕረ ክንደይ ንሰብ ከም ዘኽበሮ ኣሕዋተይ ነስተውዕለሉ። እግዚኣብሔር ምስ ሰብ ክነብር ይደሊ፣ ምሳኻ ክነብር ይደሊ፣ ምሳይ ክነብር ይደሊ። ምሳይ ኮነንያ ዝኾነ ርክብ ክህልዎ፣ ፌሎውሺፕ ክህልዎ፣ ጥዑም ርክብ ክህልዎ ይደሊ። ምሳይ ክዕልል ይደሊ፣ ምሳይ ክዘራረብ ይደሊ። ኣነ ክዝምረሉ ይደሊ፣ ክሰግደሉ ይደሊ፣ ክባርኸኒ ይደሊ። ግጥም ዝኾነ ሕብረት ክህልወኒ ምስ ኣምላኽ እግዚኣብሔር ይደሊ። ንወዱ መስዋእቲ ገይሩ ዘሕለፎስ ንሱ ኣባይ ምእንቲ ክነብር፣ ኣነ ኸዓ ኣብኡ ምእንቲ ክነብር እዩ ኮይኑ። ስለዚ እግዚኣብሔር ንሰብ ይደልዮ፣ ንሰብ ይፈትዎ፣ ንሰብ የፍቅሮ፣ ምስ ሰብ ክነብር ይደሊ። እቲ ናይ መወዳእታ ዕላማ ናይ ኣምላኽ፣ ኣምላኽ ምስ ሰብ፣ ሰብ ከኣ ምስ ኣምላኽ ክነብር እዩ። At the end of the day ንሕና ምስ ኣምላኽ ክንነብር፣ ኣምላኽ ከኣ ምሳና ክነብር እዩ። ኬድና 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 መወዳእታ ንሱ ምሳና፣ ንሕና ኸኣ ምስኡ ክንነብር። ኣብ ብሉይ ኪዳን ንደቂ እስራኤል ክዛረቦም ከሎ፣ ኣብ ማእከልኩም ምእንቲ ክነብርሲ ድንኳን ስርሑለይ፣ ኣብ ማእከልኩም ክነብር፣ ታበርናክል ክገብር፣ ድንኳን ክኸውን። እግዚኣብሔር ድንኳኑ ኣብ ሰብ ክተክል ይደሊ። ኣብቲ ናቱ ክብሪ፣ እቲ ድንኳን ኢልዎ ዘሎ ህላውነት እግዚኣብሔር እዩ። እቲ ድንኳን ኢልዎ ዘሎ ክብሪ እግዚኣብሔር እዩ፣ ህላውነት እግዚኣብሔር ዘለዎ። ኣብ ውሽጢ ህላውነት እግዚኣብሔር ህዝቡ ክነብር ኣምላኽ ይደሊ። ኣብ ውሽጢ ህላውነቱ ክንነብር እግዚኣብሔር ንነፍሲ ወከፍና ዝደልየና። ክብሪ ንኣምላኽ ይኹን። ኣብ ራእይ ዮሃንስ መወዳእታ ምዕራፍ ከነንብብ ከለና፣ ምዕራፍ 21 ጥቕሲ 3፣ ካብቲ ዙፋን እውን ዓው ዝበለ ድምፂ መጸ፣ ካብ እግዚኣብሔር ድምፂ መጸ። እቲ ድምፂ ኸኣ፣ "እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ከኣ ህዝቡ ክኾኑ እዮም፣ ኣምላኽ እውን ባዕሉ ምሳታቶምን ኣምላኾምን ክኸውን እዩ።" እቲ ታበርናክል ዝብል፣ እቲ ድንኳን፣ መሕደሪ ድንኳን ዝብል፣ ኣብቲ መሕደሪ ድንኳን ብኢድ ተሰርሐ ድንኳን ዘይኮነ፣ ናይ እግዚኣብሔር ክብሪ ኣብቲ ድንኳን ውሽጢ ክብሪ ኣምላኽ ዘለዎ፣ ኩላህና ኣብኡ ድንኳን ኣምላኽ ምስ ሰብ፣ ሰብ ከኣ ኣብ ድንኳን ኣምላኽ ክነብር ንዘለኣለም። ንሱ ኣምላኾም ክኸውን፣ ንሳቶም ከኣ ህዝቡ። ኣብ ራእይ ዮሃንስ እዩ። ኣብቲ ናይ መወዳእታ ሕዘን፣ ናይ መወዳእታ ግዜ እግዚኣብሔር ንሱ ድንኳንና ክኸውን፣ ንሕና ከኣ ኣብቲ ድንኳን ክንነብር። ንሱ ኣምላኽ ብኽብሩ ክኽልለና፣ ንሕና ኣብ ውሽጢ ክብሩ ክንነብር። ንሱ ምሳና ክኸውን፣ ድንኳኑ ኣባና ክገብር፣ ንሕና ከኣ ኣብ ድንኳን ኣምላኽ ክንነብር። ታበርናክል ናይ እግዚኣብሔር ክብሪ ኸሊሉና፣ ምስ ኣምላኽ ንዘለኣለም ኣብ ክብሩ ኮይንና ብሕብረት ምስ ኣምላኽ ክንነብር እቲ ናይ መወዳእታ ዝጽበየና ዘሎ በረኸት። እዚ ዘገርም በረኸት እዚ ክተርፈና ይብሉን። እዚ ዘገርም በረኸት ክጎድለና ይብሉን። እዚ ዘገርም ተስፋ ከምልጠና ይብሉን። ንዓና ተዋህበ ተስፋ እዩ። ንሰብ ተዋህበ ተስፋ እዩ። ንዓይ ተዋህበ ተስፋ እዩ። ጻውዒትና ንእሽተይ ከይመስለኩም፣ ጻውዒትና ስቕ ኢሉ ከይመስለኩም፣ ንሽሙ ክርስትያን ተባሂልና ተጸዊዕና ንነብር ዘለና ከይመስለኩም። ንሕና ኣብ ድንኳን ኣምላኽ ክንነብር ተጸዋዕና፣ ኣብ ክብሪ ኣምላኽ ክንነብር፣ ምስ ኣምላኽ ሕብረት ክህልወና ተጸዋዕና ህዝቢ ኢና። ኣነ ናይ ኣምላኽ እየ። ኩልኹም ኣነ ናይ ኣምላኽ እየ በሉ። ኣነ ናይ ኣምላኽ እየ። ኣምላኽ ኣባይ ይነብር። ዓው በሉ። ኣምላኽ ኣባይ ይነብር፣ ኣነ ድማ ኣብ ኣምላኽ ይነብር። ሚቹዋል ዝኾነ ሪሌሽንሽፕ፣ ሚቹዋል ዝኾነ ምቁር ዝኾነ ሕብረት፣ ጥዑም ዝኾነ ሕብረት፣ ብማንም ዘይንቕነቕ ሕብረት፣ ብኺዳን ዝጸንዐ ሕብረት ምስ ኣምላኽ ክህልወና እዩ ኣምላኽ ጸዊዕና። ቃል ኣምላኽ ክነግረና ከሎ እቲ ተስፋ ናይ መወዳእታ ኣብ ተሰሎንቄ 4ይ ምዕራፍ ጥቕሲ 17፣ ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና፣ ከምኡ እውን ንሓዋሩ ምስ ጎይታ ክንነብር ኢና። ምስ ጎይታ ክንነብር፣ ኣምላኽ ኣባና ክሓድር እዩ ክበሃል ከሎ፣ ኣምላኽ ኣባና ድንኳኑ ይተክል፣ ኣምላኽ ኣባና ይመጽእ፣ ንሕና ከኣ ኣብ ኣምላኽ ንነብር። ንሓዋሩ፣ ንሓዋሩ ምስ ኣምላኽ ክንነብር ኢና። ንሓዋሩ። ክብሪ ንኣምላኽ ይኹን። እግዚኣብሔር ንሕብረት እዩ ጸዊዕና ኣሕዋተይ። ስለዚ ነዚ ክርድኣና ዮሃንስ መልእኽቱ ክጽሕፍ ከሎ፣ እቲ ዝሰማዕናዮን እቲ ዝረኣናዮን እቲ ዝጠዓምናዮን ዝዳህሰስናዮን ኩሉ ንዓኻትኩም ንነግረኩም ኣሎና። እታ ህይወት ኣብ ኣምላኽ ዝነበረት ንኣና ተገልጸት፣ እታ ህይወት ረኺብናያ ኢና እሞ ንምስክረልኩም ኣለና። ከምኡ ድማ ንስኻትኩም ምስ ኣምላኽ ሕብረት ምእንቲ ክህልወኩም ኢልና ኢና ንጽሕፍ ዘለና እዩ። ዝጽሕፎ ዝነበረ ሕብረት ምስ ኣምላኽ፣ እዛ ኮኖንያዊት ዝኾነት ፍልይቲ ሕብረት ክፈልጥዋን ምስ ኣምላኽ ከዓ ክነብሩን ሓቢሮም ይጽሕፍሉ። ብምሉእ እዮም መልእኽቲ ዮሃንስ ከነንብብ ከለና ሕብረት ምስ ኣምላኽ ክህልወና፣ ቅድም ንሱ ኣፍቂርና እሞ ንሕና ከዓ ነፍቅር ኢና። ከምቲ ንሱ ኣብ ብርሃን ዘሎ ንሕና ከዓ ብርሃን ንመላለስ ኢና። ስለዚ ምስ ኣምላኽ ሕብረት ኣለና፣ ምስ ወዱ ምስ የሱስ ክርስቶስ ሕብረት ኣሎና። እዚ ሕብረት እዚ ዘገርም ሕብረት እዩ ኣሕዋት። እዚ ሕብረት እዚ ብምእማን ብየሱስ ክርስቶስ ዝጀመርናዮ ሕብረት እዩ። እዚ ሕብረት እዚ ዘለኣለማዊ ሕብረት እዩ። እዚ ሕብረት እዚ ናይ ዘለኣለም ህይወት ዝረኸብናሉ ሕብረት እዩ። እዚ ሕብረት እዚ ህይወትና ተለወጠሉ፣ ከም ብሓድሽ ተወለድናሉ ሕብረት እዩ። ዘየቋርጽ ሕብረት ድማ እዩ። ክብሪ ንኣምላኽ ይኹን። እቲ ብድሕሪኡ ዝሃበና፣ ኣብኡ ዝሃበና መጠንቀቕታታት ከም ዘሎ ኣስተውዒልና ኣለና ኣብ ዝሓለፈ። እግዚኣብሔር ብመልእኽቱ ገይሩ፣ ብሃዋርያ ዮሃንስ ገይሩ ሕብረት ክንገብር ከለናስ ነቲ ሕብረትና ዘበላሽዉ ነገራት ኣለዉ። ጥዑም ሕብረት ሃልዩና፣ ጥዑም ፌሎውሽፕ ሃልዩና ምስ ኣምላኽ፣ እቲ ሕብረትና ከይነስተማቕሮ፣ ኣብቲ ህላውነት ክብሩ እናኣተና፣ ድምፁ እናሰማዕና፣ እናተሓጎስና፣ ብመንፈስ እናዓበና፣ ናብ ምስሊ ክርስቶስ እናተለወጥና፣ እናተለወጥና፣ ኣምላኸይ እፍቅረካ እየ እናበልናዮ፣ ፍቕርና እናገለጽናሉ፣ ፍቕሩ እናሰማዕና፣ እናተፈለጠና ከይንኸይድሲ፣ ኣብ መንጎ እናኣተወ ንሕብረትና ዘኾላልፍ ዓይነት ነገራት ከም ዘሎ እዩ ዝሕብረና። እሞ ካብኡ ኸዓ ክንጥንቀቕ ይነግረና። ሕብረትና ዘበላሽዉ ሓደን ክልተን ኢልና ክልተ ነገራት ዝሓለፈ ነጊረኩም ነይረ። እታ ሳልሰይቲ ሎሚ በቲ ዘለና ግዜ ክንትንክፋ ኢና። እቲ ቀዳማይ ሕብረትና ዘበላሹ ኣብ ብርሃን ዘይምምልላስ እዩ። ኣብ ብርሃን ዘይምምልላስ። ኣብ ጥቕሲ 7 ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ንሓድሕድና ሕብረት ኣሎና፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና እዩ። ኣብ ብርሃን ምምልላስ እዩ ነቲ ሕብረትና ምዉቕ ዝገብሮ። ኣብ ብርሃን ምምልላስ ማለት ቁኑዕ ምዃን፣ ቁኑዕ ምስ ርእስኻ፣ ቁኑዕ ምስ ኣምላኽ፣ ዘይምምስሳል፣ ዘይኮንኳዮ ዘይምዃን፣ ከምታ ዘለኻያ ምዃን፣ ከምታ ዘለኻያ፣ ከምታ ንስኻ ዝኾንካ። እግዚኣብሔር ይፈልጠካ እዩ። ኩሉ ቅድሚኡ ቁልዕን ጋህ ዝበለን እዩ። ዝስወር ካብኡ የለን። ኣብ ብርሃን ተመላለስ። ከምቲ ንሱ ኣብ ብርሃን ዘሎ ንሕና ኸዓ ኣብ ብርሃን እንተተመላለስና ሕብረትና ምስ ኣምላኽ እንታይ ይኸውን? ጽኑዕ ይኸውን፣ ጥዑም ይኸውን። ካልኣይ ሕብረትና ዘበላሹ ኣብ ካልኣይ መትከል ዝረኣናዮ ሓጢኣት እዩ። ውድቀት፣ ድኻም፣ ዝነቕፈና ሓጢኣት ክህሉ ከሎ ኣብ ጥቕሲ 8 ምስ ከድና ሓጢኣት የብልናን እንተበልና ንርእስና ንጥብራ ኣሎና። እቲ ሓቂ እውን ኣባና የላን። ጥቕሲ 9 ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ ቃሉ እውን ኣባና የለን። እቲ ካልኣይ መትከል፣ እቲ ካልኣይ መምርሒ ሕብረትና ምስ ኣምላኽ ጥዑም ክኸውን ክንናዘዝ፣ ሆሞሎጊያ ክንገብር፣ ክንእመን ብሓጢኣትና፣ ክንርታዕ። መንፈስ ቅዱስ ከመልክተና ከሎ ድኻምና፣ እወ ሓቅኻ ድኹም እየ፣ እግዚኣብሔር ምሕረት ግበረለይ። ሓጢኣትና እናጸብጸብና ንናዘዝ፣ ንኣምላኽ ምሕረት እናሓትት፣ ንሱ ሓጢኣትና ክምሕረና እሙንን ጻድቕን እዩ። ፍቕሩ ይልወጥን እዩ። ክንምለስ ከለና ካብ ሓጢኣትና እቲ ሕብረትና ዝኽልክል ዝነበረ ሓጢኣት ዝዓባብሶ፣ ከምዚ ራድዮ ወይ ቴሌቭዥን ክንርኢ ከለና ኣስተውዒልና ዘለና፣ እቲ ቴሌቭዥን ሓንሳ ሓንሳ እቲ ኣንቴና ጽቡቕ እንተዘይኮነ እንታይ ይኸውን? ብሽሽ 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 ይብል፣ ወይ እቲ ገጽ ናይቲ ሰብ ንሪኦ ዘለና ሕውስውስ ይብል፣ እቲ ቴሌቭዥን ከም ገለ፣ እቲ ኮሚኒኬሽን ይዛባዕ። ልክዕ መንፈሳዊ ነገር ከዓ ሓጢኣት ኣብቲ መንፈስና ክኣቱ ከሎ፣ ኣብቲ ህይወትና ክኣቱ ከሎ ምስ ጎይታ ዘለና ርክብ ሕውዝውዝ እዩ ዝብል። ጥዑም ኣይከውንን እዩ። ክነቕፈና ከሎ ልብና ተናዚዝና ነገርና ምስ ኣምላኽ ሽዑን ንሽዑን ከነዕሪ፣ ቂምታ ሒዝና እንተለና ሽዑን ንሽዑን ንቂምታ ካባና ከነውፅኦ፣ ገለ ዘይኮነ እግዚኣብሔር ዘይፈቕዶ ዕንቅፍ ኢልና እንተገበርና መንፈስ ቅዱስ ከዓ እንተመልኪቱና ኢሚዲየትሊ ኣክሽን ብምውሳድ ሓጢኣትና ሆሞሎጊያ፣ እግዚኣብሔር ንስኻ ሓቂ ኢኻ፣ ኣነ ግና ተጋግየ፣ ተዓንቂፈ፣ ምሕረት ግበረለይ ክንብል ክንክእል ኣለና። ስለዚ ከምኡ ክኸውን ከሎ እዚ ንምንታይ እዩ? ብዛዕባ ምድሓንና ይጠፍእ ገለመለ ኣይኮነን። እቲ ምስ ኣምላኽ ዘሎና ኮኖንያዊ ፌሎውሽፕ ሕብረት ግን ጥዑም ኣይከውንን እዩ። መንፈስ ቅዱስ መጺኡ ክዛረበና ክንሰምዕ ኣይንኽእልን ኢና። ሓጢኣት ይዓብሰካ፣ ድምፁ ከም ዘይትሰምዕ ይገብረካ፣ ፍቓዱ ከም ዘይተለሊ ይገብረካ፣ ዓይንኻ ሽፍን የብሎ። ምስ ኣምላኽ ሕብረት ኣለካ ግን ጥዑም ሕብረት የብልካ። ኣምላኽ ኣይዛረበካን፣ መንፈሱ ኣብ ውሽጥኻ ኣይመጽእን እዩ። ሪፍሬሽመንት ናይ መንፈስ ቅዱስ ኣብ ህይወትካ ኣይትርእን ኢኻ። ዝዕንቅፈካ ነገር ስለ ዘሎ እዩ። ስለዚ ንኣሽቱ ነገራት ወኻሩ ገለ ዘሸግራኻ እንተላ ሒዝካ ምድርባይ፣ ውሽጥኻ ዝዕንቅፈካ ነገር፣ ነቲ ዘሎካ ናይ ኣምላኽ ሕብረት፣ ንሱ ጻድቕ እዩ፣ ምሳኻ ሕብረት ክገብር ኣይልወጥን እዩ። ኩሉ ግዜ ደድሕሬኻ እዩ ዝኸይድ። ብቐዳማይ ርኢና ኣለና ናይ ኤፍሬም፣ ኣንታ ኤፍሬም ንስኻስ ንዓይ ንምኽዳዕ ልብኻ ተሰቕለ፣ ኣነ ግና ደድሕሬኻ ኸይድ ኣለኹ፣ ከመይ ገይረ ክሓድገካ? ኣምዑተይ ተናወፀ፣ ምሕረተይ ኣብ ውሽጠይ ነደደ። ኣኽራናት እኳ ነነይ እንተበሉስ ምሕረተይ ግና ካባኻ ኣይዘብልን እዩ። እግዚኣብሔር ክምሕረካ እሙን እዩ፣ ክቕበለካ እሙን እዩ። ደድሕሬኻ እዩ ዝኸይድ። እግዚኣብሔር ይደልየካ፣ እግሪ እግርኻ ይኸይድ። መንፈስ ቅዱስ እግሪ እግርኻ ይኸይድ፣ ንውሽጥኻ ይረትዖ፣ ይዛረበካ። እዛ መንገዲ እዚኣ ጌጋ እያ፣ እዛ ግብሪ እዚኣ ጌጋ እያ፣ እዛ ቃል እዚኣ ጌጋ እያ፣ እዛ ኣካይዳ እዚኣ ጌጋ እያ፣ ንዓ እብለካ። እንተዘይተመለስካ ዘሎካ ሕብረት ጥዑም ኣይከውንን። ጥዑም ምእንቲ ክኸውን ግና ከምዚ ቃል ኣምላኽ ዝብለና ሓጢኣት የብልና እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ግና ንሓጢኣትና ይቕረ ክብለልና ካብ ኩሉ ዓመፃና እውን ከንጽሃና ምስ ነጻህካ ትብዓት ኣብቲ ዝፋን ጸጋ ክትቀርብ ከለኻ ትብዓትካ ሙሉእ ይኸውን። ምሉእ ምስ ጎይታ ክትዘራረብ ከለኻ ዝነቕፈካ ዘይብልካ ኢኻ ትኸውን። ልክዕ ኣብ ብርሃን ክትመላለስን ክትናዘዝን ከለኻ እቲ ቃል ኣምላኽ እንታይ ይብለና? ደም ወዱ የሱስ ክርስቶስ እውን ካብ ኩሉ ዓመፃና የንጽሃና እዩ። ደም የሱስ ክርስቶስ ትሪገር ዝኸውን ከንጽሃካ ዝጅምር መዓስ እዩ? ኣብ ብርሃን ምስ ተመላለስካን ሓጢኣትካ ምስ ተናዘዝካን ከም ዝኾነ እዩ ዝነግረና። ስለዚ እቲ ሳልሳይ መትከል ዘይረኣናዮ፣ ግዜና ኸይዳ ኣላ። እታ ሳልሰይቲ መትከል ነቲ ሕብረትና ምስ ኣምላኽ ዘሎና ልዙብ ሕብረት፣ ምስ ኣምላኽ ዘለና ጥዑም ሕብረት፣ ጥዑም ኮይኑ ከይቅጽል ዝኽልክለና ነገር ሳልሳይ መትከል ዘይምእዛዝ እዩ። ዘይእዙዛት፣ ንቃሉ ሰሚዕና ዘይንእዘዝ ምስ እንኸውን። ስለዚ ጥዑም ሕብረት ምእንቲ ክህልወና ነቲ ዝሰማዕናዮ ቃል ክንነብረሉን ክንእዘዞን፣ ንቃል ኣምላኽ ኣሜን ክንብሎ። ንቃል ኣምላኽ ኩላና እስከ ኣሜን ንበል። ኣሜን ክንብሎ። እቲ ተስፋ ኣምላኽ፣ ቃል ኣምላኽ ብስልዋኖስን ብጢሞቴዎስን ዝተሰብከ፣ ከምኡ ይብለና ቃል ኣምላኽ። ብኣይን ብስልዋኖስን ብጢሞቴዎስን ተሰብከ ኢሉ ጳውሎስ። ቃል ኣምላኽ፣ ተስፋ ኣምላኽ እወን ኣሜንን፣ እወን ኣሜንን ጥራይ እዩ ዝተርፎ ነቲ ቃል ኣምላኽ። ስለዚ ነቲ ቃል ኣምላኽ ምስ ተነግረካስ እወ ኣሜን ኢልካ ክትቅበሎን ክትእዘዞን ከም ዘሎካ እቲ ቃል ኣምላኽ ዝነግረና። ኣብ መልእኽቲ ዮሃንስ ኣብ ዘንበብናዮ ኣብ ካልኣይ ምዕራፍ ምስ ከድና ኣብ ጥቕሲ 3 ከምዚ ይብል፣ ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና እንፈልጥ። ስለዚ ትእዛዛቱ ምሕላው ሲ እንታይ ይገብረና? ንሕና ንኣምላኽ ከም ንፈልጦ ዘርእየና ሓደ ትእዛዛቱ ክንሕሉ ከለና እዩ። ቀጺሉ ብጥቕሲ 4 ኣነ እፈልጦ እየ ዝብል ንትእዛዛቱ ከዓ ዘይሕልዎ ንሱ ሓሳዊ እዩ። እቲ ሓቂ እውን ኣብኡ የላን። እቲ ንቃሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም፣ ኣብኡ ምልኣታ ትረክብ። እታ ፍቕርስ ምልእቲ ኮይና፣ እታ ፍቕሪ ኣምላኽ ኣብቲ ህይወቱ ትረአ መዓስ እዩ? ንኣምላኽ ፍቕሪ ዘለዎ ኮይኑ ትእዛዝ ኣምላኽ እንታይ ክገብር ከሎ? ክእዘዝ ከሎ፣ ንቃሉ ክእዘዝ ከሎ፣ ንቃሉ ክሰምዕን ክእዘዝን ከሎ። ኣብ ጥቕሲ 5 እቲ ንቃሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም፣ ኣብኡ ከም ዘሎና በዚ ኢና ንፈልጥ። እቲ ኣብኡ ነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ ይብለና። ስለዚ ንትእዛዝ ኣምላኽ ከነኽብር፣ ንፍቓድ ኣምላኽ ክንእዘዝ፣ ንቓሉ ሰሚዕና ከም ቃሉ ክንከውን ከለና ኣዝዩ ኣዝዩ እቲ ሕብረትና ምስ ጎይታ እናጠዓመ እናጠዓመ እዩ ዝኸይድ። ድምፁ ክንሰምዕ ንጅምር። እግዚኣብሔር ክዛረበና ከሎ ድምፁ ክንሰምዕ ንጅምር። መንፈስ ቅዱስ ብኣና ክሓልፍ ከሎ፣ ክብሪ እግዚኣብሔር ክወርሰና ከሎ ይፍለጠና። እንቋዕ ደሓን መጻእካ መንፈስ ቅዱስ ንብል። እንቋዕ ደሓን መጻእካ። ኣብ ህይወትና ዘሎ ጋዕገልጠም፣ ዘሎ ልሕጻጻት ገለ መጺኡ ኸዓ መንፈስ ቅዱስ ከዓ ፍውስ ኣቢሉና፣ ንልብና ኣረስሪስዎ ድምፁ ስሚዕና ኸዓ ይሓልፍ። ስለዚ ነቶም ዝእዘዙ እግዚኣብሔር፣ ነቶም ዝእዘዙኒ፣ ነቶም ዘኽብሩኒ ሰኽብሮም እየ። እግዚኣብሔር ንዝእዘዝዎ ፍሉይ ዝኾነ በረኸት የፍስሰሉ። ናይ ምእዛዝ በረኸት ኣሎ። ቃሉ ሰሚዖም ሻላ ዘይብሉ፣ ቃሉ ሰሚዖም ሲ ከም ቃል ኣምላኽ ተቐቢሎም ነቲ ቃል ኣምላኽ ኣብ ግብሪ ዘውዕልዎ፣ ብሓይሊ መንፈስ ቅዱስ እናተደገፉ ነቲ ቃል ኣምላኽ ዝነብሩ፣ እቲ ምስ ኣምላኽ ዘለዎም ሕብረት ዝጠዓመ እዩ ዝኸውን። ነዚ መረጋገፂ ኮነልና ወንጌል ዮሃንስ ምዕራፍ 14 ካብ ጥቕሲ 20 እንድሕር ርኢና፣ በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከዓ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ብዛዕባ እቲ ሕብረት ኮኖንያ ዝኾነ ድሕሪኡ ጥቕሲ 21፣ እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ ከዓ ገልጸሉ። እቲ ምግላጽ ናይ ጎይታ ክብሪ ምስቲ ምእዛዝ ከም ዝኸይድ ኣስተውዕሉሉ። ርእሰይ ይገልጸሉ፣ ክርስቶስ ርእሱ ክገልጸልካ። ምግላጽ ናይ የሱስ ክርስቶስ ከዓ ብሓደ መዓልቲ ዝውዳእ ከይመስለኩም። ዘመን ህይወትና ኩሉ ናይ ክርስቶስ ነገር እናተገልጸ ካብ ሓደ ደረጃ ክብሪ ናብ ካልእ ክብሪ እናሓለፍና። 30 ዓመት ኣብ ቤት ኣምላኽ ገይረ ኣለኹ። ኩሉ ግዜ ናይ እግዚኣብሔር ክብሪ ሓድሽ እናኾነኒ፣ ሎም መዓልቲ እኳ ከነምልኽ ከለና ናይ እግዚኣብሔር ክብሪ ክመጽእ ከሎ ህይወተይ ክሓልፎ ከሎ it was a new dimension. It's refreshing. ፍሉይ ነገር፣ ፍሉይ ዘመንካ ኩሉ ምግላጽ ናይ የሱስ ክርስቶስ እቲ ናቱ ክብሪ ክገልጸልካ ከሎ ሎሚ ይገልጸልካ፣ ሎሚ ዝረኣኻዮ ጽባሕ ኣይድገምን፣ መሊሱ ይገልጸልካ፣ መሊሱ ይገልጸልካ። ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ፣ ካብ ክብሪ ብመንፈስ ቅዱስ እናሰገርካ ትኸይድ። መንፈስካ ይፍወስ፣ ነፍስኻ ይፍወስ፣ ኣካልካ ይፍወስ፣ ሓሳብካ ይፍወስ፣ ኣተሓሳስባኻ ይልወጥ። ፍሉይ ነገር ይኸውን። ንዝእዘዝዎ እግዚኣብሔር ዝገብረሎም ነገር ኣለዎ። ርእሰይ ይገልጸሉ፣ ነቲ ንቃለይ ዝሰምዕ ዝእዘዘኒ ሲ ኣቦ ኣነ ፈልጦ፣ ኣቦ ይፈልጦ፣ ኣብኡ ከዓ ንመጽእ፣ ኣነ ከዓ ርእሰይ ይገልጸሉ። ነቲ ዝእዘዘኒ ርእሰይ ይገልጾ። ዳሕራይ ዝገርም ሓቲቶምዎ፣ እቲ ይሁዳ ኣስቆሮታዊ ዘይኮነ ይሁዳ ዝሽሙ ሰብኣይ፣ "ጎይታይ፣ እቲ ርእስኻ ንዓለም ዘይኮነ ንኣና እትገልጸሉስ እንታይ እዩ?" በሎ። እንታይ ኢኻ ክትገልጸልና? ዘገርም እቲ መልሲ። የሱስ ከዓ "ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ እውን ንመጽእ፣ ኣብኡ ከዓ ማሕደር ንገብር፣ ታበርናክል ንገብር ኣብኡ ኣብቲ ቤቱ። ናብኡ ንመጽእ ኣነን ኣቦይን፣ ኣብኡ ከዓ እንታይ ንገብር? ማሕደር፣ ማሕደር። ኣብኡ ክነብርሲ ንእስራኤል እንታይ ኢልዎም? ማሕደር ግበሩለይ፣ ነቲ ዝእዘዘኒሲ ኣብኡ መጽየሲ ማሕደር ይገብር፣ ኣብኡ ሓድር።" እታ ምግላጽ እግዚኣብሔር ዝገልጸሉ ወዱስ እንታይ ምዃኑ ክገልጸሉ ከሎስ ኣብኡ መጺእና ክንሓድር ኢና፣ ምስኡ ክንቅመጥ ኢና፣ ኣብኡ ክንነብር ኢና፣ ኣብ ህይወቱ ክንነብር ኢና። ህላውነት እግዚኣብሔር ብዘየቋርጽ መገዲ፣ ታበርናክል ናይ ኣምላኽ፣ ድንኳን ናይ ኣምላኽ፣ ኣብ ውሽጢ ድንኳኑ፣ ኣብ ውሽጢ ክብሩ ኣቲኻ day and night ነቲ ዝእዘዘኒ ኣብኡ ክንመጽእ ኢና። ኣነን ኣቦን ኣብኡ ማሕደር፣ ማሕደር እዩ እምበር ናይ ሓደ መዓልቲ ናይ ጋሻ ኣይኮነን። ማሕደር ክበሃል ከሎ እንታይ ማለት እዩ? ይሓድር። ክምለስ ክኸይድ ኣይኮነን፣ ይሓድር፣ ይነብር። ዘይጠዓስ፣ ኩሉ ግዜ ምሳኻ ዝነብር ይኸውን። ምስ ዝእዘዝዎ እግዚኣብሔር ይነብር እዩ። ምስ ዝሰምዕዎ፣ ንቃሉ ሰሚዖም ንዝእዘዙ እግዚኣብሔር ርእሱ ይገልጸሎም። ወዲ ኣምላኽ ርእሱ ይገልጸልካ። ንመጽእ እሞ ኣብኡ ማሕደር ክንገብር ኢና። እቲ ዘየፍቅረኒ ግና ንቃለይ ኣይሕልዎን እዩ። እዚ እትሰምዕዎ ዘለኹም ቃል ከኣ ናይቲ ዝለኣኸኒ ኣቦይ እምበር ናተይ ኣይኮነን ኢሉ መለሰሉ። ንኣምላኽ ከም እነፍቅሮ እንፍለጠሉ ሓደ ዓቢ መገዲ ንቃሉ ሰሚዕና ክንእዘዝ ከለና ጥራሕ እዩ። ከምቲ እምነት ብዘይ ግብሪ ምውቲ ዝኾነት፣ ከምኡ ድማ ፍቕሪ ብዘይ ምእዛዝ ኣምላኽ ምውቲ እያ። ዘገርም፣ ኣብ ቃል ኣምላኽ ከንብብ ከለኹ በዚኣ ክውድእ ክልተ ጥቕሲ ክህበኩም እየ። ዘገርም፣ ኣብ ብሉይ ኪዳን ዝተፈጸመ ናይ ደቂ እስራኤል ዘገርም ነገር ኣሎ። ኣብ ሕዝቅኤል ምዕራፍ 33 ካብ ጥቕሲ 30 ጀሚሩ እንተ ደኣ ርኢናዮ፣ ብጣዕሚ ዘፍርሃኒ ዘሰክፈኒ ነገር፣ እዚ ቃል እዚ ከንብብ ከለኹ፣ እዚ ዘገርም ነገር እዩ። ብጣዕሚ ዘገርም እዩ። ከነንብቦ ኢና እሞ ብምስትውዓል ነንብቦ። ሕዝቅኤል ነቢ ብመንፈስ ተልኢኹ መልእኽቲ ሒዙ ናብ ደቂ እስራኤል ዝመጸ ነቢ እዩ። እንታይ ከም ዝኾነ ኣብቲ ግዜ እቲ ኣታ ወዲ ሰብ ኢልዎ እግዚኣብሔር ክነግሮ ከለዉ፣ እቶም ደቂ ህዝብኻ ኣብ ጥቓ መንደቕን ኣብ ኣፍ ደጌታት ኣባይትን ኮይኖም ብዛዕባኻ ይዛረቡ ኣለዉ። ብዛዕባ ሕዝቅኤል፣ ሕዝቅኤል ምዕራፍ 33፣ ንሓድሕዶም ነፍሲ ወከፍ ንሓዉ፣ እስከ ንዑናይ ካብ እግዚኣብሔር ዝመጽእ ቃል እንታይ ከም ዝኾነ ስምዑ ይበሃሃሉ ኣለዉ። ንዑናይ ንስማዕ ቃል ኣምላኽ ኩሎም ኣብ መንደቕ ተጸጊዖም ዘዕልሉ፣ ብፍላይ ኣብዚ ናይ ኣሜሪካ ይርዳእና ንኸውን። ኣብ ዓድና ከይድኩም ረእይዎ፣ ኣብ ገለ ኩርናዓት ኣብ ኮፍ መበሊ ኮይኖም መንእሰያት ተኣኪቦም ዲግ ዝበለ ዕላል ይገብሩ። ኣሰብኡት በዚ ከዓ ኮይኖም ዕላል ይገብሩ። ኣንስቲ ከዓ በቲ ኮይነን ቡና ሰተያ ዶ ዕላል ይገብራ ተኣኪበን። ሕጂ ክዘራረቡ ከለዉ እቲ ዘረብኦም ሲ ንዑ እስኪ ናብ ሕዝቅኤል ንኺድ። ሕዝቅኤል ድምፂ ኣምላኽ ኣለዎ፣ ቃል ኣምላኽ ኣለዎ። ከድና ድማ ከም ህዝቢ ኣምላኽ ከዓ ንኺድ ናብኡ። እተን ኣንስቲ ዝዘራረባ ንዕና ይባ፣ ንዕና ይባ። እቶም ኣሰብኡት ንዓና ይባ፣ እቶም ኣወዳት ንዑና ይባ፣ ንዑና። ሕዝቅኤል ቃል ኣለዎ፣ ቃል ክዛረበና፣ ቃል ክንሰምዕ ሲ ናብኡ ንኺድ፣ ክዛረበና እዩ ይብሉ። ይበሃሃሉ ኣለዉ። ጥቕሲ 31፣ ከም መመጻጽኣ ህዝቢ ድማ ኣባኻ ይመጹ። እግዚኣብሔር ይዛረቦ ዘሎ፣ ከም ህዝበይ ከኣ ኣብ ቅድሜኻ ይቕመጡ። ዘገርም፣ ከም መመጻጽኣ ህዝቢ ክብል ከሎ እንታይ ማለት እዩ? ከም መመጻጽኣ ንኣምላኽ ዝደሊ፣ ንኣምላኽ ክረኽቦ ኢሉ ዝመጽእ ህዝቢ፣ ቃል ኣምላኽ ክሰምዕ ኢሉ ዝመጽእ ህዝቢ፣ ምስ ኣምላኽ ክራኸብ ኢሉ ዝወጽእ ህዝቢ። እቲ ናይ እስራኤል ናይ ታበርናክል ዝበልኩኹም ክወጹ ከለዉ እቶም ህዝቢ ናብ ቤት እግዚኣብሔር ክኸዱ ከለዉ ዘመልክት እዩ። ከም ኣመጻጽኣ ህዝቢ ይመጹ። ኣምላኽ ከም ዝደሊ ህዝቢ ይመጹ። ቃሉ ክሰምዕ ከም ዝደሊ ህዝቢ ተኣኪቦም ይመጹ። ከም ኣመጻጽኣ ህዝበይ ከኣ ኣብ ቅድሜኻ ይቕመጡ። ቃላትካ እውን ይሰምዑ ኣለዉ። ድሕሪኡ ዘሎ ቃል ግን ኣንብቦ፣ ዝሕዝን እዩ። ግና ከይገብርዎን እዮም። ግና ከይገብርዎን እዮም። ከምኡ ከይንኸውን እየ ዝፈርህ ኣነ ኩሉ ግዜ። ጸሎተይ፣ ንብዓተይ፣ ምህለላይ፣ ከም ኣመጻጽኣ ህዝቢ ኣምላኽ መጺእናስ ነቲ ቃሉ ግና ዘይንእዘዞ። ከም ኣመጻጽኣ ህዝቢ ኣምላኽ ንቃሉን ንገጹን ደሊና መጺእና ንቃሉ ግና ዘይንነብር። ንቃሉ ግን ኣኽብሮት ዘይብልና፣ ንድምፂ ኣምላኽ ኣኽብሮት ዘይብልና ከይንኸውን። ከም ኣመጻጽኣ ህዝቢ ይመጹ እሞ ግና ከይገብርዎን እዮም። ድሕሪኡ ዘሎ ክገልጾም ከሎ ነቶም ሰባት እንታይ ኢልዎም? ብኣፎም ፍቕሪ የርእዩ ኣለዉ። ብኣፎም። ልቦም ግና ደድሕሪ ረብሓ ርእሶም እዩ ዝኸይድ። እምበኣርሲ ንስኻ ከም ቅኔ ፍቕሪ፣ ቅኔ ፍቕሪ፣ ግጥሚ ናይ ፍቕሪ፣ ዘህንን ድምፂ፣ ዝስሕበካ ልብኻ ዝምስጥ ድምፂ፣ ቅኔ ፍቕሪ፣ ከምቲ ጥዑም ድምፂ ዘለዎ ምህራም መሰንቆ ኸዓ ዝኽእል ኮንካዮም። ኢንተርቴይን ትገብሮም። ተኣኪቦም ከም ህዝቢ ክትነግሮም ከለኻ ሕጉስ ዝብል ትልቦም፣ ባህ ብሎም፣ ኢንተርቴይን ይኾኑ። ከም ቅኔ ፍቕሪ፣ ከምቲ ጥዑም ዜማ ዘለዎ፣ ጥዑም ድምፂ ዘለዎ ዝማርኸካ፣ ከምቲ ሙዚቃ ዝፈልጥ ጽቡቕ ገይሩ ዝወቅዕ ዝዝምር ዘህነንየካ ዓይነት ትኾኖም። ኢንተርቴይን ይኾኑ። ኣሰይ፣ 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 ኣሰይ ይብሉ። ክትዛረብ ከለኻሲ ደስ፣ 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 ደስ ይብሎም። ደስ፣ ደስ ይብሎም። ሕጎሱ፣ ኢንተርቴይን ይኾኑ። ሓንሳ ሓንሳ ቤት ኣምላኽ ኢንተርቴይንመንት፣ ናይ ኢንተርቴይንመንት ክላብ ከይከውን ትፈርህ ኢኻ። People, they come and they're entertaining. በቲ ቃል ኣምላኽ፣ በቲ ደስ ዘብል ተስፋታት ኣምላኽ ነቕ፣ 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 ነቕ ይብሉ። ኣብ ህይወት ክትሪኦም፣ ኣብ ባይታ ወሪድካ ኣብቲ ናብራ ክትሪኦም ግን ካብ ዓለማውያን ምንም ፍልልይ ዘይብሎም ይኾኑ። ስለዚ ከምኡ እዮም ኮይኖም እሞ፣ ከም ጥዑም ድምፂ ዘለዎ ምህራም መሰንቆ ኸዓ ዝኽእል ኮንኳዮም። ቃልካ እውን ይሰምዑ ኣለዉ ምስ በለ ግና ከይገብርዎን እዮም። ኣይገብርዎን እዮም። ምሕረት ግበረልና። ስለዚ ከምዚ ዓይነት ሰባት ህዝቅኤል ኣጋጢሞሞ፣ ነቢ ህዝቅኤል እግዚኣብሔር ከዓ ነጊርዎ። ምናልባት ህዝቅኤል ሕጉስ ነይሩ ይኸውን። ሰምዑን ኣለዉ፣ ሰምዑን ኣለዉ፣ ሰምዑን ኣለዉ፣ ደስ ብሎም ኣሎ፣ ደስ ብሎም ኣሎ ኢሉ ይኸውን ህዝቅኤል። እግዚኣብሔር ክነግሮ ከሎ ግን ኢንተርቴይን እዮም ዝኾኑ ዘለዉ ኢሉ። They're entertaining. ኣይገብርዎን እዮም፣ ኣይእዘዝዎን እዮም ነቲ ቃል ኢልዎ። ኢሳያስ እውን ከምኡ ኣጋጢምዎ። ኢሳያስ ምዕራፍ 58 ካብ ጥቕሲ 1 ጀሚርና ስጋዕ 3 እውን the same thing happen. ኣፍካ መሊእካ ጨድር ኢልዎ፣ ኣይተቋርጽ። ዝገርም፣ ንሰባኻይ ከምኡ እዩ ዝብሎ እግዚኣብሔር። ቃለይ ንገሮም፣ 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 ንገሮም። እስምዑኻ ኣይስምዑኻ፣ ኣፍካ መሊእካ እንታይ ግበር? መሊእካ ኣፍካ ብትብዓት ድሕር ከይበልካ፣ ሙሉእ ድምፂ ጌርካ ከይፈራሕካ ኣፍካ መሊእካ ተዛረብ፣ ጨድር፣ ኣይተቋርጽ። ድምፅኻ ከም መለኸት ዓው ኣብል። ንህዝበይ ኣበሰኦም፣ ንቤት ያዕቆብ ድማ ሓጢኣቶም ንገሮም። ድሕሪኡ ጥቕሲ 2 ረዩ። ኣብ ጸጽባሕ ይደልዩኒ፣ ኣብ ጸጽባሕ ይደልዩኒ፣ መገድታተይ ክፈልጡ ድማ ይፈትዉ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝቢ ሕጊ ጽድቂ ኻባይ ይደልዩ። ናብ ኣምላኽ ክቐርቡ እውን ይፈትዉ። ጥቕሲ 3፣ ስለምንታይ ደኣ ጾምና ንስኻ ድማ ኣይርኤኻናን? ስለምንታይ ከ ነፍስና ኣሕሳእና ንስኻ እውን ግዱ ይገበርካን? እንሆ ብመዓልቲ ጾም ቁምሲ ተግባርኩም ኢኹም ትገብሩ ኢልዎም። ኣብቲ መጻጻ ቃል ኣምላኽ ክሰምዑን ናብቲ ቤት ኣምላኽ ክመጹ ከለዉ ዘህንኑ ሰባት እዮም፣ ዘገርሙ ሰባት። ኣብ ባይታ ምስ ከዱ ግን ገፋዕቲ፣ ቀዳሞት ገፋዕቲ፣ ፍትሒ ዘይፈልጡ፣ ሓጢኣት ዝገብሩ ሰባት እዮም ነይሮም። ስለዚ እግዚኣብሔር ንኢሳያስ፣ "ኪድ ንህዝበይ ኣፍልጦ፣ ዓው ኢልካ ኣፍካ መሊእካ ጨድር፣ ከም መለኸት ንፍሓዮ፣ እቲ ቃለይ ተዛረቦ፣ ኣበስኦም ኣፍልጦም፣ ንገሮም ኣበስኦም፣ በዲሎምን እዮም" ኢሉ ይዛረብ። ስለዚ እቲ ጥዑም ሕብረትና ኣምላኽ ጥዑም ኮይኑ እንጆይ እናገበርናዮ፣ ሪፍረሽ እናኾንና፣ ናይ እግዚኣብሔር ክብሪ ታበርናክል ናይ ኣምላኽ ሸፊኑና፣ ክብሪ ኣምላኽ፣ ድንኳን ኣምላኽ ኣባና ኮይኑ ባህ እናበለና ምስኡ ክንከይድሲ፣ ኣምላኽ ካባና ዝደልያ እታ ሳልሰይቲ መትከል ሕብረትና ጥዑም ክኸውን ንቓል ኣምላኽ ንስማዓዮ፣ ንተኣዘዞ ኸዓ። ምእዛዝ ንኣምላኽ ካብ ብዙሕ መስዋእቲ፣ ካብ ሕሩድ መስዋእቲ፣ ካብ ኣሻሕ መስዋእቲ፣ ካብ ኣላፍ ወርቅን ብሩርን ምእዛዝ ንኣምላኽ ገይሩ ዘሐጉሶ ነገር የለን። ንቓሉ ምስማዕን ምእዛዝን እሱ ካብ ኣሽሓት መስዋእቲ ይበልጽ። እግዚኣብሔር መስዋእቲ ምእዛዝና ይደልል። መስዋእቲ ምእዛዝና ኸዓ ንሕብረትና ጥዑም ይገብሮ። እግዚኣብሔር ንስማዓዮ፣ ንተኣዘዞ ኸዓ። ቃል ኣምላኽ ብዝእዘዙ ሰባት ጎይታ ከም ዝሕጎስ ኣብ ሉቃስ ምዕራፍ 8 ጥቕሲ 20፣ በዚአን ክውድእ። የሱስ ክርስቶስ እናመሃረ፣ እናመሃረ፣ እናመሃረ ከም ጸሓፍትን ፈሪሳውያንን ዘይኮነ ቅብኣት ኣምላኽ ከም ዘለዎ መሲሕ ከም ዝኾነ እናነገረ እናመሃረ ዓዲ ዓዲ ክዘውር ከሎ ሓደ መዓልቲ ኣዲኡን ኣሕዋቱን ገለ ኮይኑ እዩ እምበር ከድና ደኣ ክንረኽቦ ክንዛረቦ ኢሎም ማርያም ምስ ደቃ ክትረኽቦ ኢላ ከይዳ። ኣብ ማእከል ደቂ መዛሙርቲ ኮይኑ እናመሃረ ከሎ ሰባት መጺኦም ኣዴኻን ኣሕዋትካን ክርእዩኻ ደልዮም ኢሎምዎ ንየሱስ ክርስቶስ። የሱስ ከኣ ኣብ ወጻኢ ደው ኢሎም ኣለዉ ኢሎምዎ። ንሱ ኸኣ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም። ምስ ኣምላኽ ሪሌሽንሽፕ ዘለዎም ካብ ኣዲኡ ካብ ኣሕዋቱ ንላዕሊ ዘመደይ፣ ናተይ፣ ደቀይ ዝብሎም ንቓሉ ዝሰምዑን ዝእዘዙን ምዃኖም ነጊሩ። ንቓሉ ንሰምዖ ኣለና፣ ንቓሉ ኸዓ ንተኣዘዞ። ሓንቲ ሰበይቲ እውን ከተሐጉሶ ኢላ መንፈስ ዝተንከፋ እያ ትመስል። ኣብ ሉቃስ ምዕራፍ 11 በቃ ኢሞሽናል ኮይና ምስ ረኣየቶ ንየሱስ በቃ ከመይ ዓይነት እዩ፣ ከምዝስ ይሃብካ፣ ከምዝስ የውልድካ ኢላ ማለት እዩ። እታ ሰበይቲ ምስ ረኣየቶ፣ የሱስ ምስ ረኣየቶ፣ እቲ ካብ ኣፉ ዝወፅእ ዘረባ ጸጋ፣ ኩሉ ነገራቱ ምስ ረኣየቶስ ከምዝስ የውልድካ ዓው ኢላ። ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ዓው ኢላ ድምፃ ዓው ኣቢላ፣ "ዝጾረትካ ማህፀንን ዝጠቦኻየን ኣጥባትን ብፁዓን እየን" በለቶ። እቲ ህዝቢ ጣቕዒላ ኸውን። ዋው! ንሱ ግና የሱስ ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም። ካብታ ዝጾረትኒ ማህፀን፣ ካብታ ዝጠበኽዋ ጡብ፣ ካብኡ ንላዕሊ ኣነ ዝፈትዎም ዘፍቅሮም ቃለይ ዝሰምዑን ዝእዘዙ እዮም ካብ ኣደይ ንላዕሊ። ስለዚ እቲ ዘሎና ግጡም ሕብረት ምስ ጎይታ ዘሎና ሕብረት፣ ብምእማን ዝጀመርናዮ ሕብረት፣ ክሳዕ መወዳእታ ገጹ ክሳዕ እንርኢ እናጠዓመና፣ እናወሰኸ፣ እናወሰኸ፣ እናወሰኸ ክኸይድ፣ ኣብ ብርሃን ንመላለስ። ሓጢኣት ክንገብር ከለና፣ ክንወድቕ ከለና ቀልጢፍና ንመለስ፣ ንናዘዝ። ሳልሳይ ድማ ቃላቱ ሰሚዕና ንተኣዘዝ። እግዚኣብሔር ከዓ ህላውነቱ ኣባና ክገልጾ ክንሪኦ ክንጅምር ኢና። እቲ ራብዓይ መትከል ሕጂ ኣይጅምሮን እየ፣ ኣብቲ ዝመጽእ ዘሎ ግዜ ክንቅጽሎ ኢና። እግዚኣብሔር ይባረኽኩም። ኣብ ዘለናዮ ሓፍ ኢልና እግዚኣብሔር ኣመስጊንና ክንከይድ ኢና። ተባረኹለይ። እግዚኣብሔር ኣምላኽና በዚ ረፍዲ እዚ ብመንፈስ ቅዱስ ንነፍሲ ወከፍና ስለ ዝተዛረብካና ነመስግነካ። ወኣምላኽ ንድምፅኻ ሰሚዕናዮ ኣለና፣ ቃልካ ሰሚዕናዮ ኣለና። እግዚኣብሔር ጎይታ ሰራዊት ብእምነት ምሳና ክሓብር ክጠቕመና እግዚኣብሔር ኣምላኽና ብመንፈስ ቅዱስ ክትድግፈና በዛ ሰዓት እዚኣ ኣብ ቅድሜኻ ንቐርብ ኣለና። ንኽንነብረሉ ዘኽእለና ጸጋ ክንቅበል ኣብ ዝፋን ጸጋ ቀሪብና እነና። እግዚኣብሔር ጸጋኻ ኣብዝሓልና፣ ጸጋ ኣፍስሰልና፣ ዝስከመና ጸጋ፣ ከምቲ ንስኻ ትደልዮ ከንብረና ዘኽእለና ጸጋ፣ እግዚኣብሔር ዝመርሓና ጸጋ፣ ንኣኻ ከነፍቅረካ ንልብና ዘተሳስኦ ዘለዓዕሎ ሓዊ ውሽጥና ሓዊ ፍቕርኻ ዝኣጉደልና ጸጋ ይፍሰሰልና። እግዚኣብሔር ኣምላኽና ዘመንና ኩሉ ብሩኽ ይኹን። ኣብ ዘመንና ኩሉ ከነኽብረካ ርድኣና። ንስኻ ናህና ኢኻ፣ ንሕና ድማ ናትካ። ፍትወይ ናተይ፣ ኣነ ድማ ናቱ እየ ከም ተባህለ ንሕና ናትካ ኢና፣ ንስኻ ድማ ናትካ ኢና። እግዚኣብሔር ርድኣና፣ ከምቲ ዝደለኻዮ ክንከውን ርድኣና። ጎይታ ከም ተፍቅረና ፍሉይ ፍቕሪ ከም ዘለካ ከይንርስዖ እዚ ጽሑፍ እዚ ኣብ ቃልና ይእቶ፣ ኣብ ልብና ይእቶ፣ ኣብ ውሽጥና ይእቶ። ኦ እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስለ ዝነበረና ግዜ ተመስገን። ብሽም የሱስ ኣሜን። ላና ኣእዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ ኣብ ልዕሌኹም እግዚኣብሔር ይግበር። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ኣንብሮ ኣለኹ። ተባረኹ፣ ብበረኸት ኪዱ። እግዚኣብሔር ይባርኽኩም።